ማርቆስ ምዕራፍ 12 ኢየሱስ ጎይታ ሰንበት እዩ ቁጥሪ 1 በታ ጊዜቲ ኢየሱስ በሰንበት በማዕከል ዝሩእ ጉርሁ ሓለፈ ደቀ መዛሙርቱ ድማ ጠመዩ ሰዊትኩም ሕውን ክበልዑን ከአጀመሩ ፈሪሳውያን ድማ እዝሪኦም እኖ ደቀ መዛሙርትኻ በሰንበት ምግባሩ ዘይግባእ ይገብሩ ኣለዉ በልዎ ንስኻ ባለም ዳዊት ዝገበሮ ንሱን እቶም ምስ ዝነበሩን ምስ ጠመዩ ከመይ ኢሉ ናብ ቤት አምላክ ከም ዝኣተወ እሞ በጀካ ንካህናት ጥራይ ኖ ኾነ ወይስ ነቶም ምስ ዝነበሩ መብላዑ ዘይግባኦም እንጌራ ምርኣይ ከም ዝበልዐስ ኣንበብኩም ዶ ካህናት ኣብ ቤት መቅደስ በመዓልቲ ሰንበት ንሰንበት ከም ዝስዕርዋ በደልካ ከም ዘይኮኖም ከአብ ኦሪት ዶ ኣንበብኩምን ኣነ ግና ካብ ቤት መቅደስ ዝዓቢ ኣብዚ ከም ዘሎ እብለኩም ኣለኹ ግና ከም ምሕረት ትፈቱ መስዋዕታ ኣይኮነን እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩም ነርኩም እምበኣርስከ ወዲ ሰብ ጎይታ ሰንበት እዩ ኢዱ ዝለመሰ ሰብ ከም ዘሕወየ ቁጥሪ 9 ንሱ ካብኡ ሓሊፉና ቤት ጸሎቶም ኣተወ እኖኻ ኢዱ ዝነቐጽ ሰባ ያውኡ ነበረ መንቲ ክኸስዎ ከዓ በሰንበት መፍዋስዶ ግቡእ ኢሎም ሓተትዎ በሎምካ ካባኻትኩም ሓንቲ በጊዕ ዘላቶ እሞ በሰንበት ኣብ ጉድጓድ እንተወደቐት ዘይሕዛን ዘይውፃን እንተዋይ ሰባሎ ካብ በጊዕሲ ሰብዶ ግዳዚ ኣይበልጽን እምበኣርሲ በሰንበት ጽቡቕ ምግባር ግቡእ እዩ ሽዑ ነቲ ሰብኣይ ኢድካ ዘርግሕ በሎ ኢዱ ዘርግሐ ብኡቡ ከዓ ሓወየ ከም ካልእታውን ኮነት ፈሪሳውያን ግና ምስ ወፁ ከመይ ገይሮም ከም ዘጥፍዎ ተማኸሩ ኢየሱስ ድማ ዝፈሊጡ ካብኡ ኣግለሰ ብዙሓት ሰብ ድማ ሰዓብዎ ንኹሎም እውን ኣሕወዮም ከየጉድዎ ድማ ኣሕሚሙ ኣዘዞም እቲ ብነቢ ኢሳያስ እተባህለ ክፍጸም ከም ዝብል እኖ ዝሓረኽዎ ግልያይ ነፍሰይ ዝሰመረቶ ፍታውየይ ኣብኡ መንፈሰይ ክሕድር እየ ንሱ ድማ ንህዛብ ፍትሒ ከውፅኣሎም እዩ ኣይከራኸርን ኣይጭድርን ኣብ ኣደባባይ እውን ሓደ እኳ ድምፁ ኣይክሰምዕን እዩ ፍርድ ናብ ዓወት ሳዕ ዘብጽሕ ጭፍሉቕ ሻምብቆ ኣይሰብርን ዝተክኽ ፈትሊ ጥዋፉን ኣይጥፍእን እዩ ኣሕዛብ ከዓ ብስሙ ተስፋ ክገብሩ እዮም ጋኔን ዝሓደሮን ንመንፈስ ቅዱስ ዝጸረፈን ቁጥሪ 22 ድሕሪ ዝኻ ጋኔን ዝሓደሮ ዕውር ዓባስ ናብኡ ኣምፁ ንሱ ድማ ነቲ ዕውር ዓባስ ዘርእን ዝዛረብን ገይሩ ኣሕወዮ እቶም ህዝቢ ኩሎም ከዓ እዚስ እቲ ወዲ ዳዊት ደኾን እዩ ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብዘይ ብብኤል ዘቡል እቲ ሓለቃ ጋንንቲ ነጋንንቲ ኣየውፅኦምን በሉ ኢየሱስ ሓሳቦም ፈሊጡ በሎም ንሓድሕዳ እተፈላለየት ኩላ መንግስቲ ተዓኑ ንሓድሕዳ እተፈላለየት ኩላ ከተማ ወይስ ቤት ድማ ኣይትነብረን እያ ሰይጣን ካብ ዘውፅኦ ንሓድሕዳ እተፈላለየ እታ መንግስቱ ደኣኸ ከመይ ኢላ ትቆውም ኣነ ነጋንን ብብኤል ዘቡል ዘውፅኦም ካብ ኮንኩ ደቅኹም ዳ ብመን የውፅዎም ኣለዉ ስለዚ ንሳቶም ፈረዳኹም ክኾኑ እዮም ኣነ ነጋንንት ብመንፈስ ኣምላኽ ዘውፅኦም ካብ ኮንኩ ግና እንሆ መንግስቲ ኣምላኽ ናባኻትኩም መጸት ወይስ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቑሑኡ ክብዝብዝ ዝኽእል መን ኣሎ ድሕርዚ እዩ ቤቱ ዝብዝብዝ ቁጥሪ 30 ምሳይ ዘይኮነ መቓናቕንተ እዩ እቲ ምሳይ ኮይኑ ዘይእክብ ከዓ ይዘሩ ስለዚ ንሰብ ኩሉ ሓጢኣት ይጸርፍን ዘበለ ይሕደገሉ እዩ ነቲ ንመንፈስ ዝጸረፈ ግና ኣይሕደገሉን ነቲ ኣብ ወዲ ሰብ ገለ ዘረባ ዝበለ ይሕደገሉ እዩ ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዛ ዓለም እዚኣ ኮነ ኣብታ ትመጽእ ኮነ ኣይሕደገሉን እዩ እብለኩም ኣለኹ ጽቡቕ ኦም ብፍርኡ ይፍለጥ ቁጥሪ 33 ኦም ካብ ፍርኡ ይፍለጥ እዩ እሞ ነቲ ኦም ጽቡቕ ግበርዎ ፍርኡ ድማ ጽቡቕ ወይስ ነቲ ኦም ክፉእ ግበርዎ ፍርኡ ድማ ክፉእ ኣቱም ውሉዳት ማን ኣፍ ካብ ምልኣት ልቢ ይዛረብ እዩ እሞ ክፉኣት ነስኹም ከመይ ጌርኩም ጽቡቕ ምዝራብ ክትክእሉ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ኣነ ግና ብዘረባኻ ኢኻ እትጸድቕ ብዘረባኻ እውን ኢኻ እትኹነን እሞ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክውሉ እዮም እብለኩም ኣለኹ ትምህርቲ ዮናስ ቁጥር 38 ሽዑ ሓያል ካብ ጸሓፍትን ፈሪሳውያንን መምህር ካባኻ ትምህርቲ ክንርኢ ንደሊ ኣሎና ኢሎም መለሱ ንሱ ግና መሊሱ በሎም ክፉእን ዘማውን ወለዶ ትምህርቲ ይደሊ ብዘይ ትምህርቲ ነቢይ ዮናስ ድማ ካልእ ትምህርቲ ኣይወሃቦን
ዮናስ ኣብ ከብዲ ዓብይ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ንነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኮንንዎን እዮም። እነሆ ካብ ዮናስ ዝዓቢ ኣብዚ ኣሎ። ንግሥቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽያ ነበረት እሞ ብመዓልቲ ፍርዲ ምስ እዚ ወለዶ እዚ ክትትንስእን ክትኩንኖን እያ። እነሆ ካብ ሰሎሞን ዝዓቢ ኣብዚ ኣሎ። ርኩስ መንፈስ ካብ ሰብ ወፂኡ ከም ዝምለስ ቁጽሪ 43 ርኩስ መንፈስ ካብ ሰብ ምስ ወፀ ዕረፍቲ ይደልዩ ኣብ ጻምእ ቦታ ይኾልል ኣይረክብን ድማ ሽዑ ናብታ ዝወፃ ኩላ ቤተይ ደኣ ክምለስ ይብል ምስ መፀ ጥራያ ተኾስቲራ ተሰሊማ ይረኽባ ድሕርቲ ይኸይድ ካብኡ ዝገዱ 7 ካልኦት መናፍስ ሒዙ ይመጽእ ኣትዮም ከዓ ኣብኣ ይነብሩ ነቲ ሰብ እቲ ካብ መጀመርትኡ እቲ መወዳእታኡ ዝገደደ ይኾኖ ነዚ ክፉእ ወለዶ እዚ ድማ ከምኡ ክኾነ እዩ። ኣደ ኢየሱስን ኣሕዋቱን ቁጽሪ 46 ገና ነቶም ህዝቢ ክነግሮም ከሎ እንሆ ኣዲዩን ኣሕዋቱን ክዛረብዎ ደልዮም ኣብ ወጻኢ ደው በሉ። ሓደኻ እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወጻኢ ደው ኢሎም ኣለዉ በሎም። ንሱ ግና ነቲ ዝነገሮ ኣደይ መን እያ ኣሕዋተይስ እንመን እዮም ኢሉ መለሰሉ። ፈኣድእቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓብተይን ኣደይን እዩ ኢሉ ሂዱ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነው በለ።